ሜሮን እኮ ሰብኣይኪ በዓል ቃል ኪዳንኪ ዝነበረ እዩ። ንሱ ከምኡ ጥራሕ እዩ ዝፈልጥ። ኣብ መወዳእታ ግን ከርእየካ እየ እንታይ ከም ዝምርዖ ኣነ። ስማዕ እንዶ ክሓተካ፣ ኣነ ገሪመኒ ዘሎስ ስለምንታይ ኢኻ ዝወለደትን ዘይወለደትን እንዳበልካ ክትፈላሊ ትውዕል ዘለኻ? ብሕጽር ዝበለ ግን፣ ሳራ ንበረኸት ሰይቲ ሓዉ እያ ነይራ። ምፍታን ምሽ ኣሎ፣ ከምዚ ምምሓል ዘይኮነሲ፣ ግን ንሓንጎልካ ክተእምኖ ኣለካ። በብቑሩብ ክገድፎ እየ፣ ክመሓየሽ እየ ገለ ኢልካሲ ለውጢ ኣብ ያው ሓንጎልካስ ከተምጽእ ኣለካ። በቃ። ብዝኾነ፣ ከመይ ደኣ ኣላ ናይ ሎማዓንቲ ደኣ? ጽቡቕ ምሽ? ኣብ ደገ ውጽእ ኢልና ሓድሽ ዝኾነ ኣየር እንዳወሰድና። እወ፣ ዘይሓሰብኩዎ ምዃኑ። ብጣዕሚ ጽቡቕ ገዛ ከማን ርኢና። ሳላ ዝወጻና። ካብ ገዛ ውጽእ ኢልካ እንድሕር ተዘራሪብካ እሂን ምሂን ኢልካ ዝኾነ መፍትሒ ትረክብ ኢኻ። ኣብ ገዛ ጥራሕ ተዓጺኻ ግን ጽቡቕ ኣይኮነን። ኦኬ፣ በሉ መጺኣ ኣላ። ዋው። Thank you. ጥዕምቲ መግቢ። Thank you. Thank you. ኣንቲ መን እዩ ደኣ መኣዲ ዝበልዕ? እወ። ሰመራ በዓል ቤት እንድያ ዝዳ። ኦኬ፣ እሞ ተቐበሎ። መልእኽቲ ከይህልዎ። ሄሎ። እንዳ ዓርኩ። ሰላም ድዩ? ግርም። እንደዛ ሓማትካ ክንደይ ትፈትወካ? ዋይ፣ ሬድስ ሬስቶራንት። ከተምስሓኒ ሓሲብካ ትስምዕዮ። እሞ ኣብቲ ከባቢ ተሃሊኻ ምጻእ ኣሎ። ብሓንሳብ ንምሳሕ፣ ንሕና ደኣ ሕጂ ከማን ንምሳሕ ኣለና። ብእውነት? ኦይ፣ ንዓ በል። ንጽበየካ ኢና፣ ኣይትደንጉ በል። ያላ ዓርኩ። ኣብ መኣዲ ደው ኢሉ። ገለ ድዩ ዘሎ? ክመጽእ ኢሉ? ደይስሮ? መጽእ ኣለዎ ኢሉ። በቃ ጽቡቕ። ምሳና ከማን ንምሳሕ። ዋ፣ ኣዚ እስከ ህልወና ጸኒሑ ትመጽእ እዩ። ሓማት ፈትያ ማለት እዩ። ዋ። ኣዛ ዓርኩ። ሰላም ድዩ? ደሓን ደሓን። ንዓ ኮፍ በል፣ በዚ ኮፍ በል። ንዓ፣ ንዓ፣ ንዓ። ንዓ፣ ንዓ፣ እዚኣ፣ ኣነ እዚኣ ሳዕባ እያ። ኣሃ፣ ኦኬ። ኦኬ። ቀስ ኢልካ ካብ ጃኬት ከይተንጥበሉ። ኣብ ጽቡቕ ኢኻ መጺኻ። ከመይ ቤት? ኣጋጣሚ መኣዲ ምስ ተቐረበ ደሓን ዲኻ? ደሓን ዲኺ? ጽቡቕ። ከመይ ትኾኒ? ተጣፊእና። ተጣፊእና። ዓርኩ። ኣታ እቲ ማስክ እንዶ ኣውልቅ። ኣንታ በቃ ከምዚ ፓስፖርት እኮ ጌርካ። ዋ። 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 በሉ። ተባሪኹ ይብላዕ እዛ። ተባሪኹ እዩ ጸኒሕካ፣ በቃ እንጀራ በል እንካ። እንጀራ በል፣ በል። እሺ። ኦኬ። ንዓርካ፣ ከምዛ ሓማትካ ክመርዕ ዝፈትወካ ገይረ እንተጋንንኩኻ፣ ኣነ እየ ዝፈትወካ። ኣበይ ዘላ ሓማትካ ደኣ? ኣነ ናበል ኣቕርባ ንስኻ። ኦኬ፣ በል ኣቕርባ። ብልዕካ። ባ፣ ኣዘጋቢልና እያ እታ። ይኣኽለና፣ ሕጂ መልዓሊ መኣዲ እባ ንግደፈሉ። ዋ፣ መልዓሊ መኣዲ? ዋ። ዋ፣ ምስ በላዕናዮ ባዕሉ ከልዕለልና። እንታይ መልዓሊ መኣዲ ኢልካ ዘረባ? ናይ ዓድና ባህሊ ስጋ ሕጂ ገደፍካዮ። ባ። እንተ ጸጊብካ፣ ጸጊበ እዩ ዝበሃል። እንድሕር ክሳብ ትውዳእ ትበልዕ ኮንካ፣ ክሳብ ትጸግብ ትበልዕ። እምበር እዚ ናይ ዓድና ባህሊ ናይ ቀደም መልዓሊ መኣዲ፣ ኮፍ መበሊ መኣዲ፣ ገለ ዝበሃል ኣይሰርሕን። ምሳይ ኮም ይሰርሕ፣ ይፈልጥ ኢኻ። ብላዕ ግዳ። በቃ ኣነ ደኣ በሊዐ ጸጊበ። ብልዑ ንስኹም። ጽቡቕ ከማን ኣብ ጽቡቕ ኣጋጣሚ ኢኻ መጺኻ ስሙር ሓወይ፣ እንቋዕ ተራኸብና። ድሕሪ ነዊሕ ኢና ከኣ ተራኺብና። ኣይተራኸብናን ቀኒና። ኣብቲ ዝውልደይ ነርኪ እንድሕቲ ምሸት ምሸት። እወ። ብድሕሪኡ ግን ኣይተራኸብናን። ኣይተራኸብናን፣ እወ። ኣጋጣሚ ስራሕ ነይርካ ገለ። እወ። ሕጂሲ ብዛዕባ በሬ እንዲ ንእሽተይ ነገር ክብለካ ደልየ፣ ማለትሲ ካባኻ ዝሕባእ ነገር የለን። ኣብ መንጎናን ኣብ መንጎኡንሲ፣ ዋላ ሓንቲ፣ ንስኻስ ኩሉ ህይወትና ትፈልጦ ነገር እዩ፣ ነገር የብልናን። ከም መኻይዱ መጠን፣ ከም ቀራቢኡ መጠን ከኣ ገለ ነገር ክትብሎ ስለ ዝደለኹ እየ። ማለትሲ ትሪኦ ኣለኻ፣ ኩሉ ግዜ ናይ መስተ ኮንካ፣ ካብ መስተ ዋ፣ እንታይ ክትብል ዘለኺ? ዝርከብ ነገር የለን። ወዳእያ። ስምዓያ። ስምዓ ኣለካ። መረ? ማለትሲ እቲ ህይወትሲ ትፈልጦ ኢኻ። ንዓይ ከኣስ ብጣዕሚ ኣሸጊርኒ። ተደጋጋሚ መስተ ገለሲ ኣሰልቻዊ ኮይኑ። ትፈልጥ ኢኻ፣ ብዓቢኡ ናይ ሓዊ ጉዳይ ኣሎ። ሰይቲ ሓዉ ዝነበረት እያ ንሓዉ ካብ እስሩ ቤት ባዕላ ኣውፂኣቶ። እሱ ክገብሮ ዝግብኦ፣ እሱ ክሕግዞ ዝግብኦ። ማለትሲ ኩሉ ህይወቱሲ ንዓይ ከማን ኣብዚ ሕጂ ግዜ ሲ እስከ ንሕናስ እስከ ዘይኮን ኣብ ዘይ ጉዳይ እስከ ተወስድክኒ። ግደፍዮ እንዶ፣ እንታይ እሱ ዘይፈልጦ ኖ፣ ኖ፣ ዋላ ይፍለጦሲ ግን ክልቴና ክንዘራረብ እንዲና መፂና። እሱ ከዓ ኣጋጣሚ ካብ መፀሲ ክንዘራረብ ኣለና። ማለትሲ እሱ ካባና ናትና ነገርሲ ዘይፈልጦ ነገርሲ የለን። እሱ ከዓ ከረድአካ ክኽእል ኣለዎ። እንሻሎ እሱ እሞ ሓወይ ኣነስ ክሕግዘኒ። ንስኻ ከዓ ገለ ነገር ሓሳብ ክትህበኒ፣ ንዕኡ ከዓሲ ናብ መንገዲ የማን ከተትሕዞ ስለ ዝደለኹ እየ። ማለት ዓርክኻ ወይ ቀራቢኻ እዩ ኣብ ጎንኻ ኮይኑ ናብ ጽቡቕ ነገር ክመርሓካ ዝኽእል። ክሳብ ሕጂ ሲ በይነይ ደኺመ እየ። ኣብዚ ሕጂ ሰዓት ንሕና ሲ ኣነ ንሱን ሲ ቆልዑት ኣይኮናን። ንሱ ኣብ ጎነይ ኮይኑ ክድግፈኒ ዝግብኦ፣ ቆልዑ ወሊድና ብሓንሳእ ክንነብረሉ፣ ብሰላም ክንነብረሉ ንኽእል ዕድመ እዩ። ስለዚ ሲ ግን ደይሰርሕ ተዝኸውን ነይሩ ካልእ ነገር እዩ። ስራሕ ኣለዎ፣ ድኳን ኣለዎ፣ ይደክም እዩ፣ ይሰርሕ እዩ። ግን እንድሕር ኣብ መዓላ ዘይውዕሎ ኮይኑ፣ እንድሕር ኣብ ጽቡቕ ነገር ዘይውዕሎ ኮይኑ፣ እንተ ደኣ ናብ መስተ ጥራሕ ዝጎዪ ኮይኑሲ፣ ቁሩብ ንዓይ ከኣ ብጣዕሚ ኣሰልችኒ፣ ምሻሎ ተደጋጋሚ ህይወት ከምኡ እንድሕር ኮይኑሲ፣ ክሳብ መዓስ እዩ እሞ ከምዚ ኢልካ፣ ቁሩብ ንዕኡ ከኣሲ ከም ሓዉ፣ ከም ቀራቢ፣ ካብ ናቱ ከማን ንእሽተይ ነገር ክትወስድ እዩ ዝግበኣካ። እቲ በስመ ኣብ ኢልኪ ብልዕቲ፣ ኣብ መኣዲ ዘይኮነ ይዛረብ። እንታይ ጎዲሉኪ እዩ ንዓይ? በሊዕና እንዲና፣ ናይ መግቢ ዘይኮነ ሕጂ ሓፈሻዊ ግን መፂኡ ከሎስ ተዘራሪብና ምሻ ንስኻ ንበይና። እሱ ከሎ እንድሕር ተዘራሪብና ከዓ ወላ ሓንቲ እንታይ ፀገም ኣለዎ? እሱ እኮ ሓውካ እዩ። ምስኡስ ክንደይ ግዜ ሓዲርካ ኣለኻ? ኣነ ንዓኻ ክደሊ ክንደይ ግዜ ኣብ ገዝኡ ከይድካ ትሓድር ነይርካ። እሱ እውን እኮ ኩሉ ህይወትካ እዩ ዝፈልጦ። ክድግፈካስ ይግብኦ እዩ። ካብቲ ጌጋኻ ክትሃድም ዘይኮነስ ካብኡ ክትመሃር፣ ንሕና ዝበልናካ ነገር ኣብ ግብሪ ከተውዕሎ ክትእረም እዩ ዘለካ እምበር፣ ሕጂ ንጌጋኻ መህደሚ ጌርካ ክትከይድ ኣይግበአካን እዩ። ኣነስ ከምዚ እሞ ሓሳብ ናይ ሓዉ ናይ ገለ ናይ ገለ እዩ፣ ወላ ሓንቲ ዘምፅኦ ነገር የለን። ዘምፅኦ ስለ ዘለዎ እንዲና ኣምፂናዮ። ሕጂ ናብ ካልእ እሞ ኣይትህደም። እስኻ ነቲ ሓሳብ ናይ ሰብ ተቐበል። ከመይ ገይረ ክቕየር እኽእል፣ ከመይ ገይረ ክልወጥ እኽእል ኢልካ ከዓ ሕሰብ። ወላ ሓንቲ ሽግር ማለት የብሉን። ካብ መስተ ዝመፅእ ፍታሕ ወላ ሓንቲ የለን። ገዲፈዮ እኮ እዚኣ ጥራይ እሰትየ፣ ካብ ሕጂ ሰትንየ እኮ ኢለኪ። እወ፣ ካብ ሎምስ ክንረዳዳእ ስለ ዘለና። ማለት ተደጋጋሚ ከምዚ ዓይነት ህይወት ሲ ወላ ሓንቲ ትርጉም የብሉን። ለውጢ ከዓ ደምፃልና ነገር ኣይኮነን። ክትሃድም ደይኮነ ደለካ፣ ግን ስኻ ክትሰምዕ ከ ኣለካ። እሱ ከዓ ዓቢ ሓውኻ እዩ፣ ምኽሪ ናቱ ከዓ ክትሰምዕ ኣለካ። ክንደይ ግዜ እዩ ኣብ ጎንኻ ነይሩ? እዚ ኩሉ ትብሎ ዘላ ትሰምዓ ኣለካ። ደሓን ምስ በለጸ ነዕልል ኢና። ጸገም ኣይኮነን። ሰሚዕ ዓርከይ፣ ዋላ ሓንቲ ሽግር የብሉን። እዚ ቅድሚ ሕጂ ንስኻ እውን እቲ ንስኻ ዘንበብካለይ መጽሓፍ እያ ትደግመለይ ዘላ። ኣነ ኩሉ ፈልጦ እየ። እዚ ንኣነ ናብ ጽቡቕ ነገር ንኽመጽእ፣ መንገደይ ንኽዓሪ ትገብርዎ ዘለኹም ስራሕ እዩ። ፍትወት ናተይ ንምዕባለይ ከም ትሰርሑ ዘለኹም ይርድኣኒ እዩ። ኣነ ኸኣ ወዮ እንድዒ እቲ ካብቲ ኣፋ ምእላይ ኣብዩ እቲ ዘረባ እምበር፣ ኣቐዲምናስ ንበይንና ተዘራሪብናሉስ፣ እስከ ለማዓንትስ እቲ መንፈሳ እንተሓደሰሲ ኣብ ጎድና ምስኣ ክውዕል ሰንበት እዩ ኢለ ሒዘያ መፅየ። ኣስተኻኒ። ከምዚ ኢለ ምስ ረኣኹም ኣነ ብጣዕሚ እዩ ደስ ኢሉኒ። ዳዕከይ። ናይ ግድን መርከዝ ብሓንሳብ ግደፎ ይብለካ ኢና። ኣነ ብወገነይ ከምቲ ንሳ ትብለካ ጸንሐ ተራኺብና ኢና ቅድሚ ሕጂ፣ ንዑ ምድጋም ኣየድልን እዩ። እንተኾነ ግን እቲ ንሳ ትብለካ ዘላ ንሰናይካ እዩ፣ ንጽቡቕ እዩ። ይርዳእኒ፣ ይርዳእኒ። ስለዚ Thank you፣ ደሓን ከምዚ ኢልኩም ክሪአኩም ከለኹም ኣነ ሕጂ ንባዕለይ ብጣዕሚ እዩ እዚ ትብሎ ዘላ። እወ፣ ሕጂ እንታይ ድዩ ተሓዋውሶ ኮይና ነው። መርከዝ ብዛዕባይ ተዘራሪብና ኢና፣ ጸገም የብሉን። ደሓር ዘዊራ መጺኣስ ንሓዉ ዘይኮነ ዶ፣ ሰይቲ ሓዉ ባዕላ ኣምጺኣቶ ንሱ ክገብሮ ዝግብኦ ሓንሳብ ሞኒ ስቕ ኢለ ሰሚዐክን ደሓን ጸገም የብሉን። ንሱ ብደው ከሎስ ሰይቲ ሓዉ ዝነበረት ንሓዉ ኣምጺኣትሉ እሞ ኸኣ ኣብ ልዕሊ ሰብኣያ እንኮላ፣ ሰብኣይ ሒዛ እንኮላ ካልእ ሰብኣይሲ ንሓዉ ዘይጠለመቶ ንሱ ብደው ከሎስ ሓዉ ጉሒፍዎ እንዳበለት ኩሉ ግዜ ትወቕሰኒ። ኣነ ኸኣ እሱ ተቐቢለዮ፣ ምስ ሳራ እውን ተረዳዲእና ኢና። ይቕረታ ሓቲተያ እየ። ስለዚ ብዛዕባ ዘዛርብ የብሉን። ብዛዕባ ህይወተይ እንድሕር ኮይኑ ዘገድሰኻ፣ ብዛዕባ ህይወተይ ከዓ ክቕየር ምዃነይ፣ ክገድፎ ምዃነይ ተራዲና ኢና። ደስ ይብል። ስለዚ እዚ ዋላ እቲ ምድግጋም እውን ንዓኻ ክሕመክ እዩ። ሰብ፣ ኣነስ እኹል ሰብ እየ፣ ቆልዓ ኣይኮንኩን። እዎ፣ ይርዳእኒ፣ ግን እስኻ ኸኣ ዘረባ ሰብ፣ ምኽሪ ናይ ሰብ ሰሚዕካ ኩሉ ግዜ ተደጋጋሚ እንድሕር ኮይኑሲ፣ ቁሩብ ከኣ ክትርዳእ ኣለካ። እንታይ ዝበሃል እሱ ክትከውን የብልካን። ጸገም ኣይኮነን። ጸገም ኣይኮነን። ያላ ብልዑ ግዳይ ምግቢ እዚ መኣዲ ደው ኢሉ ተዓርኩ፣ እታ ብልዓ እንድታ ክላ። ቁም ነገር ጥራይ ነው እንዳብዛ። ኣነ ከምዚ ክብለካ ዝጸናሕኩ ሕጂ በሬ ሓወይ ብጣዕሚ ኣሰልችኒ ኣሎ። ኣነ ማለት ተደጋጋሚ ነገር ኮይኑ። ኣቲ እንታይ ትግርኛ ኢና? ኦኬ፣ ወዲና እኮ ተዘራሪብና። እንታይ እዩ ትመስል? በቃ እንድሕር ተረዳዲእና ደኣ ሽግር የብሉን። ኣነ ከዘኻኽረካ ስለ ዝደለኩ እየ። ወይ፣ ኧረ፣ ኧረ። በቃ፣ ሶሪ፣ ኣነ ተሓጺበ ክመጽእ እየ ስሙር። በቃ። በሪዓቶ፣ እዚ ኩሉ ክትብለካ ዝጸናሕኩ ሓደ ክሰምዓ ኣለካ። ብኻልእ ሓንቲ ነገር ዝጎድለካ ነገር የለን። ብሰንኪ እዛ ናይ መስተ ንስድራ ቤት ትፈላለየካ ኣላ። ዝብለትካ ኸኣ ሰምዓ ኣለካ። ኣታ ይኣኽለና እባ። እዋ፣ ሕራይ ወዲና እኮ። ይበዝሓና ኣሎ። ንሱ እዩ፣ ንጽቡቕካ እዩ ኩሉ ነገር። ተራዲና፣ ተራዲና፣ ዓርኩ ጸገም የለን። በቃ ሕጂ ሲ መኣዲ ይለዓል። ኣብ ልዕሊ መኣዲ ዘረባ ማዕዳ በዚሑ። ኣነ እኳ ኣብ ቅድማ ከይዛረበካ ኢለ እምበር፣ እዚ ትብሎ ዘላ ኩሉ ትኽክል ኣላ ንሳ። ነገርካ እኮ እያ፣ ቅድሚ ሕጂ ክልተ ግዜ ተደጋጋሚ ተዘራሪብና ኢና። በጃኻ ስምዓኒ። ኣራይ ስምር ዓርከይ፣ ተራዲና እኮ እሞ፣ ተዘራሪብና እኮ ወዲና። ተረዲአኩም ኣለኹ፣ ወላ ሓንቲ በቃ ሕጂ ወዲና ኢና። በቃ ክንዘራረብ ኢና፣ ክንመዓዓድ ኢና። ሰባት ክንከውን ኢና። ሕራይ ኢለኩም፣ ወዲና። ጽቡቕ። እንድሕር ደኣ ናብቲ ንሕና ንደልዮ ትኣቱ ኣለኻ ኮንካ፣ ንሱ ኢና ንደሊ ካብ መጀመርያ። ኣነ ከምዚ ኢልኩም ክልቲኦም ክርእየኩም ከለኹ ብጣዕሚ ደስ ኢሉኒ። እቲ ለውጢ ዝረአዮ ይረአ ኣሎ፣ ባብቁሩብ ከኣ ተምጽኦ ኣለኻ። ነዚኣ እንድሕር ቀይርካያ እኳኒ እቲ ህይወት ተዓራርዩ ኣሎ። ንሕና እውን ኣይንደክምን፣ ንስኻ ከኣ ህይወትካ ይመዓራረ። እዚ እንዳኣላ ንደሊና። ያ፣ ኦኬ። ጸገም የብሉን። ደሓን ንሱ ዓርኩ ተራዲና ኣለና። ንስኻ ከኣ እቲ ባህሪ ኢላ ፈለጥካ፣ እዚ እንተበዚሑኒ እዚ ጽቡቕ ሽሙ ከይኮነኒ፣ ወዲና ኢና ተዘራሪብና እኒና። የግዳስ እስከ እንደ ከለካ ኢኻ ዝብለካ ካብ ቀዳማይ ክነግረካ እንዶ። ክነግረካ እንዶ። ሓንቲ ነገር ከኣ ከብለካ ደልየ። ኣነ ብሰንኪ ናትካ ነዚ ጉዳይ እዚ ኩሉ ምስ ሰማዕኩ ሰሚዐትን ክብል ኣይመረጽኩን። እንታይ ደኣ ገይረ? ከመይ ደረቐኛ ድዩ መስለካ? እቲ ነታ ሰይቲ ሓውካ ሒዝዋ ዘሎ። ዋይ! ኣብርሃም። ውርደተይ ተቐሊጠ እንዴ? ዋ፣ ኣዋሪዱኒ፣ ከምዚ የለን። ረኺብካ ድያ? ከመይ ደረቐኛ። ከምዚኣ ኢሉ ብዒንቱ ፈጠጥ ምስ በለ፣ እንታይ ከገዲፍለይ? ንስኻ እንታይ ትፈልጦ ነገር ኣለካ? ኣይትፈትወካን እያ ትብለኒ ኣለኻ። ገለ ምንታይ ብዛዕባ ናይ ኣብ ዘይትፈልጦ ነገር ኣይትእቶ ገለ መለ ኢሉ። እዚ ክብለካ ኣይክእልን እየ። ኣነ ኣይገደፍኩሉን፣ ተዛሪበ እየ። ዋይ፣ እንታይ እዩ ዝብሉ እዩ እንደዚ። እዚ ከም ዝሪኦ ዘለኹ፣ ዝገድፋ ኣይመስልን እዩ። እዋ። ምኽንያቱ ኣነ እቲ ዝበሃል ኣወዲእኒ ድዩ ዘረባ ኣይክእል። ክውሕጠኒ እኮ ኣይደልዩ። ዋ፣ ኣኹም እንደ ማለት እንታይ ኣይወዳእንን ዘረባይ። ኣብ መንጎ ገዲፍኒ ኮይኑ እንዳዛረብ ከለኹ፣ ኣብርሃም፣ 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 ኣዎ፣ እንታይ? ኪድ፣ መማፀተይ ይኹንካ ንስኻ፣ ነዚ ክትብል ዲኻ ናብዚ ዓዲምካኒ እኮ ኢሉኒ። ኣንታ እዚ ኩሉ ጉብዝና እንገለ በሊ፣ ኣነ ክግርም ከይብል። ኣዋል ከም ሳለ ናብ ስራሕ ሓዳር ናብ ገለ። ዋ። ባ፣ ዘይበላ ኣነስ ብድሕሪ ከማን ክርኢ ደልኒ። ሓንቲ መዓልቲ ረኺበ ነይረ እንደ ጉፈገፍ ተባሂልና ኣብ ሓደ ቦታ። ግን፣ ሰልቺና ካብ ዘረባ ሕጂ እስኪ ደፈዋ። ንሳተን ተንቂለን ካብ ዝኾነ ኣይትመልሰንን ኢኻ። ተጥዒሞ ከዓ ደስ ዝበለ ይግበር፣ እንታይ መንጎ በይና። ኖ፣ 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 እዚ ንበይኑ እዩ እዚ። ኣዋርድኒ እዩ። እዚ ግን ንዓኻ ክብል እየ። ወፈሪ። ንበሪ። ኣታ እሞ ክንሕጸብ። ዋ፣ እታ እውን ተሓጽባ፣ እታ ዝመኣዲ ባ ልዕሎ፣ እታ ባ። ተሓጺብና መጺና። ኦኬ። ሎምሲ ይርድኦ ትኸውን ከምዚ ኢልካስ ክሳብ መዓስ እዩ? ብጣዕሚ ጽቡቕ። ጥዑም መግቢ በሊዕና። ያ፣ ጥዑም መግቢ። ጥዑም መግቢ በሊዕና። ኦኬ። ድሕሪ ጅራ ኩሉ ግዜ ዘብሰብ ኩሉ ግዜ ሬስ ከዓ ቁሩብ እዩ። ኣዋል። ስምዕኒ፣ ስምዕኒ። እንታይ ሕጂ፣ እንታይ ማለት፣ እንታይ ጌርኩ ማለት ሕጂ ኣቂሙ ኣዋርድ ዘለኒ? ደዋርድኳ ቁሩብ ባስኻ ኸኣ ኣብ መዘርዝም ሕሰብ። ኣነ እኮ እሱ ዓርክኻ ስለ ዝኾነ ክምዕደካ ስለ ዝደለኹ እኮ እየ። ተዘራሪብና ወዲእና። ተዘራሪብና እዎ፣ ግን እሱ ኸኣ ክምዕደካ ኣለዎ። ዓርክኻ ስለ ዝኾነ እኮ እየ ከምኡ ኢለዮ። ሕጂ እንታይ ቁሩብ ናይ ቁሩብ ከኣ እስኻ ከተስተውዕል ኣለካ። ኣነ ቅድሚኡ ዝተዛረብኩኻ ካልእ ኣይኮንኩን። ቁሩብ ካብኡ ከኣ ክትመሃር ኣለካ እስኻ። ጸገም የለን። ደሓን ወይ ናብ ገዛ ንዘራረብ። ሕጂ ኣብ ሬስቶራንት ዝኾንኩና ሰባት ክረብሽ ጽቡቕ ኣይኮነን። ኣልዕልዋ ዶ ማዲ? እስቲ ቢራ። ጽቡቕ ኣጋጣሚ ዶ ማዲ? ጽቡቕ ውዒልና፣ እዎ፣ ብሓቂ። ብሓቂ። እንቋዕ ተረኸብና። ኣጋጣሚ። ገርመካ እዩ። እምበር ኣነስ ንዓ ኣፋን ክብለካ ሓሲበ ሽወያ ንፋስ ዙር ዙር ኣቢልና ገለ መለ ግን ኣጋጣሚ ኣነ ኣጋጣሚ እንታይ ገብር ክድውለሉ ነበር ኣፌስ ሕጂሲ ብሓደ ምስ ተመሳሕና ገለ ኢለስ መዲበ። ኣጋጣሚ ንሱ ተቐሪባ ጸኒሓ። ኣነ እኮ ይኣመንኮ እንጂ ኣብዚ ዘሎ ይመስለኒ። ካብ ኩሉ ከዓ እንታይ ደስ ኢሉኒ፣ ክልቴኹም ብሓደ ምስ ረኣኹኹም። እዎ። ናይ ብሓቂ ደስ ዘብል እዩ። ብጣዕሚ ጽቡቕ። እሞ እንታይ ደኣ ደጊም እንተኸድና ከመይ ይመስለኩም? እዎ፣ ሕጅስ ዳርጋ ሰዓት እውን ከይዱ እዩ። ውፅእ ክንብል ኣለና። ገዛ ከዓ ኣብ እዋኑ ምእታው ጽቡቕ እዩ። ሃኒ፣ ዝተረፈ ካብ ገዛ። ሃኒ፣ ሓንቲ ነገር ክብለኪ። ሓንቲ ቢራ ዶ ክውስኽ? ናይ ምንታይ ሓንቲ? ኣንታ ወዲ? ዋ፣ እንታይ ዲና ክንዛረብ? ኣታ ፈሊጠኩም እየ። ዋ፣ እዚ ኩሉ ክንዛረብ ውዒልና? ዘጻወተኩም እየ ዘለኹ። ሎሚ ኣብ ህይወተይ እታ ዝበለጸት መዓልቲ እያ። ምኽንያቱ ነቶም ዝበደልክዎም ኩሎም ይቕረታ ዝሓተላ መዓልቲ ስለ ዝኾነት። ቤቲ፣ ኣነ ንዓኺ እዚ ዘይበሃል በደል በዲለኪ እየ። ነዚ ኩሉ ልቦናኽን ትዕግስትኽን ኣብ ክንዲ ፍቕርን ክብርን ሕስረትን ጓህን መሊአዮ። ካብ ሎሚ ንደሓር ግን ቤተይ ምስ ነብሰይ ተዓሪቐ ኣለኹ። እሞ ብድሕሪ ሕጂ ከይብድለክን ከየጉህየክን ድማ ኣብ ቅድሚ ፈጣሪ ቃል ይኹነኒ ቤቲ። ኣብ ምድሪ ኣሎ ዝበሃል ዓመጽ ኩሉ ኣብ ልዕለኺ ፈጺመየ። ካብ ዝተጸመምክዮ ስለ ዘይነውሕ ግን በጃኺ ይቕረ ግበርለይ። ብዓቢኡ ጓል ሓወይ ኣብ ጥቓይ እንኮላ ከም ሓውቦስ ይትረፍ ከም ታራ ሰብ ከማን ሰላም ኢለያ ኣይፈልጥን። ህያብ ጓለይ፣ ይቕረታ ሓውቦኺ ተቐበሊ። ይቕረ ግበርለይ ህያብ ጓለይ። ኣነ ክገብረልኪ ዝግብኣኒ ሰብኣይ ኣደኺ ካብ ኣቦ ንላዕሊ ገይሩልኪ እዩ። ኩሉ ካብ ኣቦ ንላዕሊ እንዳገበረ ኣዕብዩኪ እዩ። ሳራ ሓፍተይ ከኣ ንስኺ ብዓለም እታ ኣብነታዊት ጓል ኣንስተይቲ ኢኺ። ንብዙሓት ደቂ ኣንስትዮ ከም ትምህሪ ኣይጠራጠርን እየ። ምኽንያቱ ኣዝዩ ደስ ዘብል ናብራ እንዳሃለወኪ ንጓልኪ ከተቕስኒ ክትብሊ ንኹላትና ምሂርክናን ሓጎስ ፈጢርክልናን ኢኺ። ሳሪ፣ ብሰንኪ ስንፍናይ ብዙሕ በዲለኪ። በጃኺ፣ ንስኺ እውን ይቕረ ግበርለይ። ኣነ ብሰንኪ ድንቁርናይን ትዕቢተይን ብዙሕ በዲለኪ እየ። ሕጂ እውን ደጊመ ደጋጊመ ይቕረታ ሓተኪ ኣለኹ ሳሪ። እምበር ንዓኺ እንተዘኽብረኪ ንባዕለይ ምኸበርኩ። ሕጂ ድማ ብተግባረይ ምኾራዕኩ። ኣበይ እሞ ክረኽቦ? ሳሪ፣ ንስኺ ንጽባሕ ዘኹርዓኪ ስራሕ ኩሉ ሰሪሕኪ ኢኺ። ንጓልኪ ኢልኪ ዝኸፈልክዮ መስዋእቲ ኩሉ ግዜ ብጓልኪ እንዳኸበርኪ ክትነብሪ ኢኺ። ኣብርሃም እሞ ብዓቢኡ። ምናልባት ንዓይን ነቶም ሰነፋት ከምዚ ኸማይን ዘሕፍር ስራሕ ዝሰራሕካ ክመስለና ይኽእል እዩ። ግን ኩሉ በንጻር እዩ። ንዘመዛዝን ሰብ ኣብ ልዕሊ ብጸይትኻን ወይ ከኣ መጻምድትኻን ዘለካ ፍቕርን ክብርን ዘርኢ ዓቢ ሓላፍነትን ብጻይነትን ተሰኪምካ ኢኻ። ኣብርሃም፣ እታ ከም ኣቦኣ ኾንካ ዘዕበኻያ ናይ ስጋ ጓልና፣ ዕዙዝ ናይ መንፈስ ኣቦኣ ኾንካ ስለ ዘዕበኻያን ዝተኸናኸንካያን፣ ኣብነታዊ መንእሰይ ኢኻ እሞ፣ ምስጋና ይግብኣካ እዩ ኣብርሂሞ። እሞ ንስኻ እውን ከምቶም ካልእ ይቕረ ግበረለይ። ኣብዛ እንነብረላ ዘለና ዓለም ተሓላሊናን ተደጋጊፍናን ክንነብር ከም ዘለና ምሂርካና ኢኻ። ጽባሕ ሜሪ ሓወይ ክኣቱ እዩ። እንድዒ፣ ከመይ ኢለ እሞ ኣብ ቅድሚኡ ከም ዝቐውም ብጣዕሚ ፈሪሐን ሓፊረን ኣለኹ። ግን ከኣ እንታይ ዝግበር ኮይኑ? ተሓቢእካ ኣይንበርን እዩ። ብሓይሊ ፈጣሪ ተቢዐ ብእግሩ ድፍእ ኢለ ይቕረታ ክሓቶ እየ። እምባእ፣ ናተይ ጉድ እኮ መወዳእታ የብሉን። ኣነስ ብል ሕጅስ መን ኮይነ እየ በተን ኣዴታተይ፣ ንኹለን ኣዴታተይን ኣሕዋተይን ሓደ ወለድ ክልተ ወለድ እንዳበልኩ እንዳፈላለኹ ኣብ ጥቕመይ ከውዕለን ዝፈተንኩ። ካብ ሓጢኣተይ፣ ካብ ተግባረይ፣ ኦ ፈጣሪ ኩሉ ዓለም፣ ካብ ጌጋይ ኣንጽሃኒ፣ ብፍላጥን ብዘይፍላጥን ዝበደልክዎ ይቕረ ግበረለይ። ሓለዋ ጽላልካ ኸኣ ዘርግሓለይ። ኣሜን ኣቦይ መዓረይ። ተስእ እንደ ክዳይ ተስእ፣ ተስእ እንደ። ኣንታ ተስእ እንደ ባዕለይ እንደ ሕለፍ ኢለካ ክትቅበለኒ። ኣንታ ተስእ ማዕረይ ግደፈና። ሓወይ፣ ደሓን ደለኻ? ከመይ ኣለኻ? ደሓን ደለኻ? ከመይ ኣለኻ በረኸት? ደሓን ደለኻ? መጺኻ? ከይ፣ መጺና ወ፣ እንታይ? ሕማቕ መጺና ወ። ከመይ ኣለኻ? ሰላም ድዩ? ደሓን ዶ? ግርም። ኣንታ ትነፍስ ጽቡቕ ኣለኻ? ዋ፣ ተቐቢሉ። ስማዕ። ዛባ ጽቡቕ ዘለኻ። ተሜር ሓው። ኣንታ በር፣ ኣንታ በር፣ ካብ እስር ቤት ኣውፂኻ። እንታይ ካብ እስር ቤት ኣውፂኻ? እንታይ ደኣ ክትወፅእ ሰነፍ ዝኾንካ ሓዊ ረኺበ። ዋ፣ ኣንታ ወላ፣ ኣንታ ሜሪ ሓወይ ግደፍ፣ ከምዚ ድሓን ንዕለሉ። ናበይ ከ ሂበካ ሓወይ ኢልካ? ንመን ክበካ? ንመን ክበካ? ኣንታ እምበር ካብ እስር ቤት ዝወፅኻ እኮ ይመስል። እቲ ዓቕሊ፣ ትንሽ ተጻዋርነት እዩ፣ ከምኡ ጌርና። ወይ ቤራ ሓወይ፣ ወይ ቤራ ሓወይ፣ ወይ ቤራ ሓወይ። ብዝኾነ እንኳዕ ብሰላም ኣራኸበና በረኸት ሓወይ። ሰላም ኣራኸበና። ዋላ ካብ ስድራ ከጸጊዕካ እንደለኻ ነጊረኒ፣ ብዙሕ ኣይኩንና ካብ ስድራ። እንታይ ትሰምዕ? ናይ ብሓቂ ቤራ ሓወይ፣ ኣነ ካብ ትጽቢተይ ወጻኢ ኮይኑኒ። ምኽንያቱ ምስቲ ናተይ ተግባራት ርኢኻሲ ኣይኮነን ደኣ ከምዚ ጌርካ ተቐቢለካ ሓቒፍካ ሰላም ክትብለኒሲ፣ ነዛ ንዓይንኻ እውን ትርእየኒ ይመስለኒ ነይሩ። ኣይ፣ በረኸት ሓወይ። ኣሕዋትና እኮ እንተተረዲኡካ ብደምን ብስጋን ኣሕዋት። ኣይኮነን ኣሕና ሓውኻ ወድናኻ ሎሚ ሰብ ቀቲልካ ከማን ይቕረታ ትብለሉ ግዜ እዩ ዘለና። ንስኻ ተጋጊኻ ኢለ ኣነ ዝጋገ እንድሕር ደኣ ኮይነ ካባኻ ዋላ ሓንቲ ዘፈላሊ ነገራት የብለይን። ስለዚ ስድራና ከመይ ገይሮም ከም ዘዕበዩና ትፈልጥ ኢኻ። ተረዲእኻኒ? ይገርም እዩ። ስድራና ናይ ፍቕርን ናይ ይቕረን ደኣ እምበር ናይ ጽልእን ናይ ህልኽን ኣይኮነን። ስለዚ እቲ ኣተዓባብያና ርኤ ኣብ ሓንቲ ድስቲ ዝዓበና ስድራ ይቕረታ ክብለልካ ናይ ግድን እዩ። ኣነ እውን ንዓኻ ክምህረካ እንድሕር ኮይኑ ደኣ ኮይነ ካብ ገጊኻ ይቕረታ ይቕረ እየ ክብለልካ ዘለኒ። በረኸት። ብዝኾነ ደሓን እንቋዕ ጥራሕ ብሰላም ወጻኹ ሕጂ። ማማ፣ መዓስ እዩ ባባ ክመጽእ? ቀሪቡ እዩ። ሜሪ ሓወይ፣ ብጣዕሚ ይገርመካ እዩ። ኩሉ እቲ ኣባይ ተርእዮ ዝነበርካ ሓልዮት፣ ካብ ኣቦ ንላዕሊ ትኣልየኒ ዝነበርካ ቀደምሲ፣ ከምኡ ኢሉ ምጽንሑ እዩ ገሪሙኒ። ብጣዕሚ ተሪር ሰብ ኢኻ። ብጣዕሚ እየ ከዓ ደመስግነካ። ደይ ተቐያሪ ሰብ። ድሕሪ ሕጂ ግን ደሓን ኩሉ ናተይ በደላታት፣ በደላት ጉሒፈ፣ ንስኻ ኣብ ጎድነይ ምህላውካ እውን ንዓይ ዓብዪ ዕድል ስለ ዝኾነ ናብ ንቡር ክምለስ እየ። ብዝኾነ ሜሪ ሓወይ ብጣዕሚ እየ ዘመስግነካ። እንኳዕ ከዓ ብሰላም መጻኻ። በረኸት ሓወይ፣ እንቋዕ ደሓን፣ እንቋዕ ጥራሕ ብጽቡቕ ብሰላም ተራኸብና። ጸገም የብሉን። ኣብ ክውን ከኣ ኣብ ጥፉእ ኣይትዛረብ ክፉእ እንድዮም ዝብሉ ስድራና። ኦሮማይ፣ ዝሓለፈ ጌጋ ሓዊ ብልዓዮ። ጸገም የለን። ንኸይድ ጥራሕ ሰደድና፣ ሕጂ ተሃዊኸ ኣለኹ ነዘን ስድራይ ክረክብ ተጃሃ። ያ፣ ያ። ሓወይ። ይሄ ኣብ ጓለይ ከመይ ኢላ ደበዛ ዓይነይ። ሳሪ። ተረዲእካ ኣለኹ ሕጂ። ትኺለን ኣብ ጓልካ ደበኽ። ኣታ ሳሪ ኸታ፣ ኣታ ሳሪ ከመይ ሰብ መስለካ እያ? ካብ ሳሪ ተፈሊኻ ዶ ዝኹሉ ዓመታት ይንበር? መቐነት ጌርካ ድያ? እዋ፣ ኣወይ ዘይበልኳ ከማን ህለትካ እንድየ እቱም ሰልኩ ምስ ኣሰርኳ እንድየ እዛ ነብሰይ። ሓሚ ይመስል ኣሎ። ክነግሮ እየ ከም ዝናፈቕኩዎ። እወ። ተሓጒስኪ ኢኺ ዘለኺ? ማራ። ኪዲ በሊ ቴሌቪዥን ርእዪ። ኦኬ። ዓዲ ዓዲ መጺኻ ኣቤል ሓወይ። ወይ ለምለም። ሃይ ሓቅህ ናራ በረኸት ሓዊ ኣትገጃጅብ ዳ። ባህር ናይ ዓዲ። እንታይ እያ ዳ? እንታይ ይባላል እዚ? ንሱ ኢኻ ሕጂ። ወይ ቤር ሓወይ። ወይ በረኸት ሓወይ። እዚ ማለት እዩ። ኣብ ብሻ ተቐሚጡ ባቃ። ሕጂ ተረጋጋእ። ሕጂ ከይትበልዕ ክትስዕመን ክትብል ከይትበልዕ። 10 ዓመት እኮ እዩ ተቢልፈ።